أتايتو كأخذ التصمم نصام كل كالي وكل تصمم زبط شكر لنشني تخيل كاريتو اللي حمد كاب بكون بوتا نصبي كان يتغير حمد كله وكلي حمد كافين نمسيها ما يكون كابرو قريها شكر لنش وكل كاب كل التصمم يصومي كل التصمم يكون أنت يسعى مع التصممون له كلام كيفكم حتتو السوشيال ميديا ون فاستين زمهرو بتجرين زلو أمرر حوحات مقنصال مدبت تحيزو خمزلو تفريجو لوميا واديساوا جنرالات تجراي مالتون جنرال أركان برغادي لجنرال زودو كيروس جنرال حوحات يا سيراتني بوكلنا تأثير موالوني كادي مثال زي كونس كعفن ول ممرح لوردت حوحات يا إليه زام إن برسل مالت بتعم زحزن سمعت كازنك مقدال كازتصد بايكال ماغنيت ፈልጋለሁ እያለ ነው ሃይ በቃ የሆነ እንትን መፍትሄ እናርግና እሺ አው አዲስ አበባ መምጣት ትችላለህ እኮ ይበለው አንተ ትጤቱን እንደምትችለው ነገር ነው ስልክ ገዛለህ አበይ ዓድለኻ ዓድግራት ከም ዝወሰድዎ እዩ ተሓቢር ዘሎ ማለት እዩ እቶም ዝወሰድዎ ድማ 6 ሰባት ገለ ይኾኑ ዕጡቋትዮም ስለዚ መንግስቲ ዝተኣዘዝዮም ማለት እዩ ብዙሕ ነገራት ይዘጋጥም ዘሎ ክሳብ سلام كورا تخطاطلتي كما امسيخم لمون كم تلمود استفلالي واناوي حدش تابريتاتات يزلخم قريبا لخو نتا ميدان ما حدش تزخونكم سوا سبسكرايب بوغوار بيت سمخوانكم يترسو خلاهنا ما لايك بوغوار نتا مدونا نجمر عبنيلو مدونا خمتافل مازراخمو استفلالي واناوي حدش تابريتاتات يزلخم قريبا زلخو كاو دما بزعبا نايتي دي افروز وصو استفلاليو حدش تابريتاتات نوزا سوات ازراري بمزلو اسم بيدوم زلو قدات قالو نسوم عبنيلو مانتو مدونا بسفي خرينا خمون هايلا ددبيت لومي استزاربون بتعمل وزاسبات اقطيو يو زلو مالتيو نحزب تግራይ ጾም حدش አይኾነን خوري تزاريبو زلو زدما بتعمل وزاسبات اقطيو زلو خمون بزعባ هجي تግራይ ዘለቶ ኹነታት ውስጥ ተዛረቦ بتعمل وزاسبات እዩ اقطيو زلو እሱ አብነ ለማት ብረዳ بسفي خرينا برهان لفعتيون بزعባ ናይ ህወሓት ወይም ድማ ኣብ ትግራይ ዝርከቡ መራሕቲ ዝገብርዎ زلو شطاراتات مشطرات يزقاله زلو نسكون ابنا لمات مدبنا بسفيو خرينا خمون حانت مدبون علاتنا نشنش بطعمي زوخيتو مالتيو تاسادما زول ابنا لمات مدبنا بسفيو خرينا ابنا لمات مدبنا نزيوم من خالقوتن استفلاليو واناوي حدشتي حبريتاتن خمون استفلاليو مسلتات مزناق مسلتات ون بوليتيكاوي غدات حبريتاتات يزلكم قريب لكم تا ميديا حدشتي خونكم ساعات سبسكرايب بموار بيتسم خونكم يترسو كل هراد ما هواتي لايك بوغوار نتا مدبنا نجمر كم جمر تخوننا دما ناي برهان الفعاتي مثل تخطاطينا نمرس بزاوا لومي زلو خمتات زارو زلو روحات يا سيراتني بوكلنا تأثير موالوني كادي مثال زي كونس كعفن ول ممرح لوردت حوحات يا إليه زام إن برسل مالت بتعم زحزن سمعت كازنك مقدال كازتصد شرح هو تاريخ زوج كسعين تتحزا بسرون ذات الأد كان أنا رزيد يتجاري لقدر طول اللعينة نجار حما قصالتات نخطوسن زجبر نجاري نيرو تو بخال توم نايت سكلين كوم تيم تاريخ بخال تزارونس لمن تايد هاي لدريت مسك متصلو نحو حات انت كاله ساعات نعرقاي لمن تاي 50 تول جليس دايره بحمالته تقاليسه خبيد مسواتن خفيله هاي لدريت ديوز قالوا نتግራይ ወይሳና ከምዚ ዓይነት ነገራት አለው በዋናነት አነ ንክሰር ኩነታት ዘመቻቸው ውድብ ህወሓት ምኻሉ ቤት ጽሕፈት ክፍላካ ቤት ጽሕፈት ህወሓት ምኻሉ ግን አጸቢቁ ይርደን ያነ ሎሚ ድማ ሞንጎ ጊዜያዊ መምህዳር ነን ታደሰ ወረደን ከምኡ ድማ ኣብ ህወሓት ነን ደብረጽዮን ዝፍጠር ዘሎ ንብዛት ዝዘራሩ ዘሎ ተዘሎ ኹነታት ድማ ሓድሽ ሓበሬታ ስከታታትና ንመልስ በትግራይ ዘሎ ኣመራርሓ ህወሓት ንምቕንጻል መደብ ተታሒዙ ከም ዘሎ ተፈሊጡ ሎሚ ኣብ ኣዲስ ኣበባ ጀነራላት ትግራይ ማለት እውን ጀነራል ጻርቃን ብርጋዴር ጀነራል ዘውዱ ኪሮስ ጀነራል ሳሞራ ያኑስ ተጋዳላይ ወለጋን ካልኦትን ኣብዚ ቀረባ እዋን
ትግራይ በኃይል ንምቁፅጻር ይዘራረቡ ከም ዘለው ተፈሊጦም ኣብቲ ኣኼባ ሌተናል ጀነራል ታደሰ ወረደ ነቲ ናይ ሕወሓት ዘይመስማማዕ ከም ጽቡቕ ዕድል ክንጥቀመሉ ኢና ዝበለ ኮይኑ ኣብ ትግራይ ዝርከቡ ወታደራዊ ኣዘዝቲ ላዕለዎት ኣመራርሓ ፖለቲካን መራሕቲ ግዝያዊ ምምሕዳርን ክንቅንጽሎም ይግባእ ክብል ከም ዝተሰምዐ ዝወፁ ዘለዉ ሓበሬታታት የመላኽቱ እቲ ምስጢራዊ ኣኼባ ብጀነራል ጻድቃን ዝተመርሐ እንትኸውን ኣብ ልዕሊ መራሕቲ ግዝያዊ ምምሕዳር ትግራይ ከምኡውን ኣብ ልዕሊ ጀነራላት ትግራይን ላዕለዎት ሓለፍቲ ሕወሓትን መጥቃዕቲ ክፍጸም ሓሳብ ከም ዘቕረበ እቲ ዝተረኸበ ሓበሬታ የመላኽቱ ብጣዕሚ ዘሕዝን እዩ ኣብ መንጎ ህወሓት ዘሎ ኩነታት ከም ትሪእዎ ዘለኹም ቅድሚ ሕጂ ኣባይ ፀሃየ ኸታዩ ኢሉ ነይሩ ዝብል እስከ ተኸታቲና ንመለስ ካብዞም ናይ ህወሓት መስረቲ ዋና ሓደ ዝኾነ ማለት እዩ እዚ ህዝቢ እዚስ መን ወሃቢ መሰል መን ዓቂኑ ወሃቢ ኮይኑ ንሱ እንዲ ዘምፀው መን ዓቂንኽዎ መን ሸሪፍኽዎ መን ይግበአካ ዘይግበአካ ንሱ እንዲ ሓለቃና ንሱ እንዲ ጎይታና ኢልና ዝተጋደሉ ንሱ እንዲ ኣብዚ ዘብፅሐና ንሱ እንዲ መንግስቲ እዚ ስርዓት እዚ መስረቱ ነቲ ዝነበረ ስርዓት ዘፍረሰ ስለዚ በዓል ቤት ኩሱ እዩ ንሕና ኮናቱ መልእኽተኛ ናቱ ፈፀምቲ ናቱ መገልገልቲ ኢና ዝብል ራእያ ድኹም እዩ ኣብ ገሊ የለን ኣብ ገሊ ድኹም እዩ ትሑት እዩ እዚ ሒዝካ ድማ ሰናይ ምሕዳር ክሰፍነ ይኽእል ሽርፍ ምርፊ ዴሞክራሲ ክሰፍነ ይኽእል ስለዚ ኣብዚ ኣገልግሎት እንደማሓይሹ ግዛዕምቲ ኣይኮነን ካብ ኣገልግሎት ምምሕያሽ ንላዕሊ እዩ ሰናይ ምሕዳር ማለት ስልጣን ናይ ህዝቢ እዩ ውሳነ ናይ ህዝቢ እዩ መሰል ናይ ህዝቢ እዩ ንህዝቢ ነገልግል ንእዘዝ ሕጊ ንኽብር ፖሊስ ንኽብር ድልዮት ንፍፅም ተዘየለ ዞር ወርተልና እውን ዘወር ንብል ኣደብ ገወርተልና እውን ኣደብ ንገብር እንፈርሖ ዘንቀጥቅጠና ሓለቃ ናይ ህዝቢ ክኸውን ኣለዎ ናብዚኣ እንተዘየብፅሕናዮ እታ ዴሞክራሲ ኣብ መንገዲ ትግደበን ተሰናይ ምሕዳር ኣብ መንገዲ ሰንከልከል ትብለላ ማለት ስለዚ ኣብዚኣ ምስቲ ህዝቢ ኮይና ምስቲ ሰራሕተኛ ኮይና ምስቲ መንእሰይ ምሁርን ተማሃራይን ኮይና እዚኣ መወዳእታ ኣኽነብፅሕ ኣለና ኢና ንብል ዘለና ህዝቢ ሓግዝ ኣብ ውሽጥና እውን ንቃለስ ነስተኻኽል ንባዕልና ካብ ላዕሊ ጀሚርና እዩ ድማ ትሽግር ዘሎ እዚ እንተዘይሰጊርናዮ ኣብ ታሕቲ ጥራሕ ዓሪና ኣብ ላዕሊ ዘይተዓረየ ተተሪፉ መልሱ ክምለስ እዩ ዝብለና ዘሎ ህዝቢ ሓቂ እዩ ዝሕተት ዝእረም ህዝቢ ዘኽብር ንህዝቢ ዝሰምዕ ምላሽ ዝህብ እዚ ዘይገበረ ድማ በቦቱ ዝሕዘሉ ኩነታት ክኸውን ኣለዎ ይሄ ለሞኒካዊት ጎንደራዊት ሎሚ ድማ ብዛዕባ ቴዲ ኣፍሮ እስከ ተዛረቡ ዘላ ዝብል ዘላ ተኸታቲና ንመለስ ንሕና ኤርትራውያን እውን ንዘምትና ንሱ እንደርዳእታ ኣሲሩ ያ ዝብል ዘላ እሱ ግን አያችሁ ወንድ ነው በቃ የወንድ ወንድ የአፄ ቴዎድሮስ ልጅ የፈይሳ መይሳ ልጅ ነው ይሄ እዛ አገር ሆኖ የፈለቀው በቃ ዘፈን አሁን ቢያስረው ዶክተር አፊ ቢያስረው ወገን ከፍታለን ያቀለ ኤርትራውያን ከቴዲ አፍሮ ጎን ነው ምን ሆነ ጎበዝ ወዳለው እኔ ጎበዝ በቃ ጎበዝ ደስ ይለኛል በቃ ጎበዝ ደስ ሽንታም አልወድም በቃ ሽንታም የሆነ ስብ ያስጠላኝ ጎበዝ እንደ ቴዲ አፍሮ ግን አይላ ቴዲ አፍሮ በቃ አራት ነጥብ ቱልቱል ትክክል ያሳምምሻል ትግግር ስናገር ቱልቱላ ትይኛለች የቱልቱላ ወላ ይሁን ይሄ ፍጥጥ ያለ ጽድት ያለ ሀቅ ነው ይሄ ቴዲ አፍሮ ጎበዝ ነው በቃ ጎበዝ ንጉስ በቃ አይገርምሽም ስለ ክልል ያስብም እሱ ስለሙሉ ኢትዮጵያ ያስባል እስከ መውጻል ድማ ሎሚ ብጣዕሚ ደስ ዝብል ሓደ ወድን ኣደን ብሓደ እዮም ተራኺቦም እዮም ዘሎ ማለት እዩ ብጣዕሚ ልብኻ ዝተንክፍ እዩ ትምስሊ እስከ ተዘሎ ኩነታት ድማ ጽኒልኩም ሰምዕዎ ኣሕዋተይ እዛ ቪድዮ ሕጂ ክሪኣ ጽኒሐስ ከመይ ተሰሚዕኒ መስለኩም ኣደን ውላድን ድሕሪ 15 ዓመት ንመጀመርያ ግዜ እዮም ዝራኸቡ ዘለው ህፃን ኮለኳ ንህለ ኣብዚ ስእሊ ማለት እዩ እንታይ እዮም ተጣፊኦም ብኸመይ ዝተፈላለዩ ኣይፈለጥኩም ግን ድሕሪ 15 ዓመት እዮም ብሚድያ ዝራኸቡ ዘለው ንስማዓዮም ብጣዕሚ ተንካፊት ቪድዮ እንኳ ሓጎሶም አንቃዕና ከምዚ ኣብቃዓው ደህና ነው እናቴ አትልቅስ ምን ማለት አትልቅስ ደህና ነው
ዘፈን እሺ አላለቅስም እኔ እኮ ደስታ ነው የሚያስለቅሰኝ ደስ ስላለኝ ነው እሺ ሌላ ነገር አይደለም ሰላም ነው ትግርኛ ተዛረብ ላስተርጉሙላችሁ የፈለከውን በትግርኛ አውራና እኔ ተረጉማለሁ በለው አሌክስ ተርጉምልኝ እያሱ ተዛረብ ሞ በትግርኛ አና خزارب አይ كمني خي دحنا دخي يدي كمني خي ኦኬ እንዴት ነሽ እናቴ ደህና ነሽ ወይ እያለሽ ነው ይሰማሻል ሩቂያ ይሰማሻል نافقة دي بتاعنا ينافقية ናፍቅ ያለው እናቴ በጣም ነው ምናፍቅሽ ናፍቀሽኛል ያሉ ናፍቅ ያለው እኔ ወድ ልጅ ስላገኘው በጣም ደስ ብሎኛል እንደኔ በምድር ላይ በቃ አላህ የሚወደው ሰው የለም ብዬ ነው የማስበው እውነቴን ነው የምልህ أبيني خي بأكل ራሱ አገኘዋለሁ ብዬ አላስብም ነበር የት ነው ያለሽው እኔ በአካል ላገኝሽ እፈልጋለሁ እያለሽ ነው أيتو في مكتب بخا مفتحي ولينا ወዳለሽ በጣም ደሞ تعميز فوتو كازود እንትን የፈለከውን ነገር በላትና በትግርኛ እሱ በጣም ነፍቄሻለሁ ላይሽ እፈልጋለሁ እያለ ነው በአካል ማግኘት እፈልጋለሁ አንቺ ደግሞ ንገሪው የት ነው ያለሽው በአካል ላገኝሽ እፈልጋለሁ በጣም ናፍቀሽኛል ያለ ነው ተርጉምልኝ እኔም ማየት እፈልጋለሁ እኔም በጣም ናፍቀኛል ወዳለሁ እኔ ልጅ እኔም ማየት እፈልጋለሁ በጣም ነው የጓጓሁት እስከማይ በጣም ቸኩያለሁ ማማ በላይ ጆቂ ለምን አሌክስ አሁን እሱ አለኝ ከዛ በኋላ በሞት ደስተኛል ታባይን ለዓል ዕድለኛ የለን ፈጣሪ ተዓሚ ዝፈትወኒ ዋላ አና ከማን ክሬ ካይደል ወይ ዋጋ ልካለሁ ታታው የራሁታኖሽ እንደዚህ የሚያለችውን ንገረው አሌክስ ካሁን አንተ ካገኘው በኋላ በሞትም አይቆጨኝም የሚያለችውን ንገረው ኦኬ ትሰምعنا لك هذا نغاسي يسمعك له هو دعاخات ترخي بس بدحري ولا انت مويتون ايطعسنني انا باكل كرفه اللي باديك بتعمل في غيان باكل ማግኘት እፈልጋለሁ እያለ ነው ሃይ በቃ የሆነ እንትን መፍትሄ እናርግና እሺ አው አዲስ አበባ መምጣት ትችላለህ እኮ ይበለው አንተ ትኬቱን እንደምትችለው ነገር ስልክ ገዛለህ አበይ አድለኻ عد قرات እኔ ምና ፍቅ عد قرات የኛው አለው እኔም ኦኬ عد قرات ነው ያለውትን ያለው ወይ እሱ ሂድ ወደ እሷ ሀቢባ ወይስ እሷ ወደ እሱ ትሂድ ምን ይመስልሻል ሁለቱም አዲስ አበባ መጥተው አይገናኙም እህቷ ጋር አዲስ አበባ ትመጣለች እሱንም ወደ አዲስ አበባ እናምጣው በቃ አው ዘበሉ ፋይዳ ገለለካ ዲው ፋይዳ ማለት መታወቂያ ገለለካ አይ የብለይ ዕድሜ ስለላይ አሁን ኩስ ይውዛሁን ሙኸስቁል ኻዲም አይ ሕጅ ፍልክን ወላ እንተ ቆረጽናልካ ወላ እንተ ቆረጽናልካ ትኬትሲ ክሰቁሉካ ይኽእሉ ድም እንድዒ ክሰቁሉኒ ይኽእል ብራዘረኝን ወላ ክሰብለኒ ይኽእል አው ወንድም ያለና ከሱ ጋር መሄድ ይችላል ከክብሮም ጋር ያለ ነውና ወደ አዲስ አበባ ከሱ ጋር አይመስለኝም እንትን መታወቂያ የለውም ፋይዳ የለውም ልጁና እሺ ከወንድሙ ጋር ሆነ ይችላል
I think so ያ ይመስለኛል። እሺ እኔ ስልክ ገዛለታለሁ እና በቃ ችግር የለም። አንተ የሱን ብቻ ነው ትኬት የምትችለው? አዎ የሱን ትኬት እችላለሁ፣ ደርሶ መልስ እችላለሁ። ኦኬ በፕሌን ማለት ነው አይደለ? አዎ ኦኬ እሺ። እኔ ደግሞ ይኸውልህ አሞራው ያንተን ትኬት ደርሶ መልስ ይችላል፣ ንገረው፣ ተርጉምልኝ። እኔ ደግሞ ስልክ ገዛልሃለሁ አሁን። አመሰግናለሁ። እስከ መغዛል ድማ ብዛዕባ ቴዲ አፍሮ ድማ ሎሚ ዘሎ ኩነታት እስከ ተኸታተልና ንመለስ። ቴዲ አፍሮ ድሕርቲ አልቡሙ ዝርግሑ ብዙሕ ዕንቅፋታት እዩ ዘጋጥሞ ዘሎ። ቅድሚ ክልተ መዓልቲ ንዕኡ መሳርሕቱ ከም ዝተኣሰሩ ተሓቢሩ ነይሩ። ሓንቲ ናቱ ምክትል ማናጀር ክትከውን እንከላ ሓደ ድማ ምስኡ ነዊሕ ዓመት መሳርሕቱ ክኸውን እንከሎ ሎሚ ኣብ ዝተዘርግሐ ዜና ድማ ናይ ቴዲ አፍሮ ስቱድዮ ብመንግስቲ ኢትዮጵያ ብፌደራል ፖሊስ ማለት እዩ ተወሪሩ ከም ዝነበረ ኣብቲ ስቱድዮ ዝነበረ ናቱ ዝሰርሓሉ ላፕቶፓት ኮነ ዶክመንቲ ብሓፈሻ ኣብቲ ስቱድዮ ንዕኡ ዘገልግሎ ናይ ሙዚቃ ነገራት ከም ዝወሰድዎ እዩ ተሓቢር ዘሎ ማለት እዩ። እቶም ዝወሰድዎ ድማ 6 ሰባት ገለ ይኾኑ ዕጡቋት እዮም። ስለዚ መንግስቲ ዝተኣዘዝኦም ማለት እዩ ብዙሕ ነገራት ይዘጋጥም ዘሎ። ክሳብ ሕጂ ንዕኡ ኣያሰሩን ምናልባት ኣሲሮሞ ገለ መንስያት ምልዓል ክጋጥም ስለዝኽእል ፈሪሖም ምኾኑ ብሓፈሻ ግን ኣብቲ ዙርያ ናቱ ከባቢ ዘሎ ነገራት ከምዚ ዘጋጥም ዘሎ። ካልእ ዜና ንባዕሉ ኣብ ኣሜሪካ ገለ ዘለዉ ዩቱበራት ዝዘርግሕዎ እምበር ኣብ ኣዲስ ኣበባ ዘለዉ ዩቱበራት ገለ ብዛዕባ እዚ ዜና ኣይዝርግሑን ኣለዉ። ምክንያቱ ትፍርሒ ኣሎ፣ ትስክፍታ ኣሎ፣ ዝኾነ ነገር ክመፅኦም ስለ ዝኽእል ደፊሮም ክዛረቡ ኣይክእልን እዮም። ቴዲ ግን ንዕኡ እኳ ብኣካል ክሳብ ሕጂ ዘጋጥሙ ነገር ተዘየለ ኣብ መሳርሕቱ ኣብቲ ዝስርሓሉ ትካላት ግን ከምዚ ነገራት እዩ ዘጋጥም ዘሎ። ብዝኾነ ኣብ ቀጻሊ ሓቢሩ እንታይ መጽእ ክንርኢና ብዓይኒ ዩቱብ ግን እተን ስራሓቱ ተፈትየን ብዙሕ ሰብ ደጋጊሙ ሼር እናበለ ቀጻሊ ሚሊዮናት ተዓዘብቲአን ዝረኽባ ዘለዋ። ላይክ ኣይትረስዑ ኣየሳእነና ጋጽ ያንሽ ነሽካባ ሃገር ጀርመን የቐንየለይ እስከ ኣብዚ ቴዲ አፍሮ ዝበሃል ዘሎ ዘለኩም ሓሳብ ሪኢታኩም ጻፉልና። ብምቕጻል ድማ ብዛዕባ ናይ ሓይለ ደደቢት ሎሚ ዝተዛረቦ ብጣዕሚ ንብዙሕ ሰባት ዘቆጥዕ ምስሊ ተኸታቲና ንመለስ። ኣብቲ ምስሊ እትሪእዎ ዘለኹም ሃውና እውን ፅቡቅ መልሲ እዩ ዝህቦ ዘሎ። እስከ ናቱ ምስሊ ተኸታቲና ንመለስ። ነታ ሚድያ ድማ እስካብ ሕጂ ላይክ ሼር ሰብስክራይብ ዘይገበርኩም ሰባት ላይክ ሼር ሰብስክራይብ ምግባርኩም እርግፀኛ ኮኑ። እታ ምስሊ ድማ ተኸታቲና ንመለስ። ኣዋተይ ኣታኢተወካ ክልተ ሰሙን ምፃሙ ኮ ይከኣል እዩ። ክልተ ሰሙን ዝበፅሕ ሽኮር ድንሽ እኒሄ ተኺልካ ዘይትበልዕን ሓመድ ካብ ዝኾነ ቦታ ምፀቢልካ ናይ ትግራይ ሓመድ ኩሉ ይውክል እዩ። ሓመድ ካፍቲን ኣምፂኻ ማይ እውን ካብ ሩባ ቀዲኻ ሽኮር ድንሽ ኣውቂልካ ክልተ ሰሙን ይፅወም እዩ። ክልተ ሰሙን ኣይኮነን 9 መዓልቲ ዝፀሙ እውን ኣለዉ። ገዳም ከይድኩም ሕተቱ ወይ ሶሻል ሚድያ እውን ፋስቲንግ ዘምህሩ ብትክክል ብተግባር ዝፀምዎ ማለት ይፅወም እዩ። ኣነስ ቀደም ሃይለ ክዛረብ ከልስ ብጣዕሚ ማለት ታዩ ዳሕና ዝኾነ ነገር ግድንዮ ኢናልኩ ኣነ ይከታተል ነይረ ማለት ካብኡ ማእዚ ኣነ ሓሳበይ ዝቐየርኩ ብጣዕሚ ዝገረመኒ ማለት እዩ። ሓደ ግዜስ ኣብ መቐለስ ገዛ ገዝኡ ሃይለ ወዮ ቅድሚኡ ኣነ ንሳተላይት መግዝኢ ንዝኾነ ነገራት ምንም ዝሕግዘና ኣካል የለን ብናይ ባዕለይ ብደመወዘይ ብሙን እንተን ዝረኸብኩ ናብኣየ ዘውዕለን ናባል እናተዛረበ ነይሩ ማለት እዩ። እናተዛረበ እናሃለየስ ካብኡ ብክንደይ ሚልዮን ዝኸውን መዓት ብሚልዮናት ዝኸውን ቅርሺ ኣብ መቐለ ገዛ ገዚኡ ምስ ሰማዕኹ ተስፋ ቆሪፀክ በቃ ተስፋይስ ቁርፅ ኣቢለ በቃ ምክንያቱ ተሽዑ ግዜስ በቃ ሃይለስ ብጣዕሚ ሓላይ ተቆርቋሪ በቃ ንተፀጎሙ ሰባት ዝኾነ ወህሊሉ ዝኾነ ነገር ተስልውጋኣት ድዩ ተስልተፈናቐልቲ ድዩ ዝኾነ ነገር ክሕግዝ እዩ ዝብል እምነት ነይሩን እምበር ከምዚ ንናይ ባዕሉ ሂወት ሃይለስ የመቻች እዩ ዝብል ብዘይ ቃል ዓለም ሓሳብ ኣይነበረን። ንናይ ባዕሉ ሂወት ሲ የመቻች ዝብል ሓሳብ ኣይነበረን። ምክንያቱ ሂወተይ ይጎድኣ ኣለኹ ይበድለኹ ምንቲ ህዝቢ ኢለና ሌላ ተዛረበ ነይሩ። ካብኡ ገዛ ገዝኡ ብሚልዮናት ምስተባሃለ ግን ካብኡ ልድሓር ተስፋይ ቁሩብ ሰቢለ ማለት በቃ ካብኡ ልድሓር ተስፋ ቁሩብ ካብኡ ድሕሪ እንደገና ንነገራት ክትሪኦ ከለካ ስኢሉ በቃ ብጣዕሚ ይቃሎም ማለት እዛ ዝሓለፈ በቃ ታይሞ በቃ ከምዚ ውግእ ሲ ስኢለና ይስሪእዋ በቃ ታይሞ ውግእ እንዲያም ኣነ ኣብዚ ብጣዕሚ ከፊኡኒ እዮም ድሽቃ ሒዘ ብውግዕ ሕሸን ምሰለ እንደገና መሊሰ ተስፋይ ቁርፅ ቢለ ሃይለስ
ዶክትሬት ምን ይልነሪ ታዩ ከመ ይሉሎ ምሁራው ዝኾነ ዘረባ ይዛረብ እንዲለ ንሓሰብኩ ካብ ብድሕሪ ተስፋ ነቆረፅኩ ናይለ ጉዳይ ተስፋ ቆረፅ ካብ እንደገና ሕልፍ ሓሊፉ ክንዲ ከመይ ጌርካ ኢና ናብ ልምዓትና ከመይ ጌርና ኢና ትሞፂና ዘሎ ፀገም ከመይ ጌርና ኢና ወይ ኩናት ድዩ ወይ ካልእ ዲ ከመይ ጌርና ኢና ነትርፎ እንታይ ኢና ክንገብር ዘለና ዝብል መፍትሒ ዳተፀበና ግን በቃ ጾም ክልተ ሰሙን ጾም ልክ ከም ፓትርያርክ ናይ ሃይለ ጾም ክልተ ሰሙን ጾም እሞ በቃ ልብል ነገር አሞጽ ሽግር ይወልኩም ይጾሙ ወላ ይምጣ ዋላ ጸገም ይምጣ ጾሙ ይልና እንደገና ጾም በቃ ካው ሽኩርንሽ ሽኩርንሽ ገርኩም ኩሉ ነገር ሲቆል በቃ ማይ ቀዳህ ቢልኩም አሕመድ ከፍት ይምጣ ቢልኩም በቃ ታሽኩርንሽ አብ ክልተ ሰለስተ ሰምቶ ጸ ሳበለይኩም በቃ ገርካ ተቃልሎቱ ነገራሲ ገርካ ቀለል ተብሎ በቃ هاي على هيوت كنا ما خاص كم زي عينة مخري تمكر هذا بقى بصور سووني ترى له أنا سي ترى له أتاك سندي سو تخلني عيبل بقى يترى هذا ما عنده هاي لنا نام هركان دو بوست جواب ذيك على علم بقى سو سي ترى دكتوريت سي هذا أنا دكتور هاي لي قصاد ما عنده دكتور هاي لي إزدك بحساب ግን በቃ በፍጹም አይሆን ይላል አው ይበቃ በቃ ለሆነ ነገር አፍቱ ዩኒቨርሲቲ ለምሃር ካንደ ለሆነ ነገር እንደለቀቀ አምንሰብ هذا صوم وقعصم ولا تعصوص صوم شكرني علي خنت شكرت عليه تاتبني ما لا كل ما عاد يخبتن ما قلمتات ما عاد يخرب ነገራት ሱልካ ቀንተ ብሎታ ነው አልኻግን ህይወት ከተማቻችሁ هاي لبزق على العالم أتقدف تايوركم زيزي تابس زيزي مفتحوا دم صلي كعقواي كباي كما قرنا أنا مفتحين نتخند البالس صوموا بقى قموا يفقلوا سولكم قموا بقى تقدموا من نايتولوا شكرني شمتي خط هيدا خمس جير قول كا تزارو تهايله سقا أستراليا خفي لك برجر كنت سماهم ويزود زلو ማለት እዩ እስከ ዘለኩም ሐሳባት አሁን አዘል አለኩም ሐሳባት ሪቶኩም ጻፉና ቦታ ኮሜንት ምን ነው ማለት ነው መደብ ድማ ከም ተስተካክሉ መስል ነሩ ከም ዘም ዛምሰሉ መደባት ቀዲውና አሁን ኮሱ ሰብስክራይብ ይቆርኩም ሰብስክራይብ በጓር ቤተሰብ ሆንኩም አይትረሱ በኻሎት መደባት ከሰራኸው ሰላም ይራሆና ሆቴ ቻው